عز سلامتنا تقبلوا نايزا شانلنا تعزبتي كملكم تصنعوا نزوان زبلنايم زيناتات حزيركم قريب لكم المقتالكم بخبر عدم كبرات سماعات برك زبلوا وانا وحبيتاتات نايت شانل بتصعنوا اقدم ملقتي دما نوتيفيكيشن من تانك بصحكم زيناتات بوانو تكتاتلوا نزا يوتيوب شانل سبسكرايب بمقبر نايدور الملكت متواعي ترسعوا من محدار ترام لعلى حمش شح ايتيبيان حقا فقدم كقارص فقيدو حيل هتس وهابي دقف سودان أبكة تمانية عبي كوماندو أوافيرو أمريكا أمونغو سائلن تركون سوريان تساقمات مفتح تسر حمزة قليسا أبكينات روسيان يوكرين بزو حسابات كم زموتو تفليتو سعود عرب كوني لا أمن برا أبايتي دبداب كم زفتسمت تحابيرو حتى منقستيمن أنتاد علاماتات وتي 233 سريحتات كم زكايدة قليتو زخبركم تخطاتتنا إذن كان الأنبزيز حزركم كأربع سنة يتصانحيت من محدار ترامب لعلى حموش تشيح إيتيبيان حقا وفقادهم كقارت فقيدو حدا فدرال دانيا أمريكا تمال سولس عساس ومنتنا حسا أبزا محلالو فوسانة من محدار دونالد ترامب لعلى حموش تشيح زخون إيتيبيان أب أمريكا ناي منبار المساعم فقط زهب حقا وعوة كقارت فقيدو لهم أب بوستن زركب دانيا أو رجا أمريكا بريان مورفي نزو سانة زحلفة لعلوي بيت فردي أمريكا زحلفة ورح سنة أتم محدار كاب هايتن سوريان زمصو زيغاتات يبو زنبرة تماساس العوبة كالعل دحر مفقادو شعبيو بأخرلتا عقبايان داينوس توسنة وسنة لعلوي بيت فردي داينو خفل وشتي دحنت أب عسى سلسة هاجرة زنبرة جزيو مس العوبة نمل عزة كايدو زلو تعري كي مرمرو زخل كلينيرو وانا حقاو أما غاري جمس فستيفال أما حبرا مربب حبريتو نتوسانة بمنعد كلهم كلكلاتات تفتسم تخمزخونو قريتو زغزيو مسل عوبا اب هاغروم بحريا وحدغا اتقاو ግጭትን ወይ ካለ አገዳድ ሁነታት ዘጋጠሞም ዜጋታት ዝውሃብ ሕጋዊ ፍቃድ እዩ من معدار بريزيدنت نبر جوي بايدن ابتشن اسانكتن نتوم ኢትዮጵያን ካብ اتقاو ግጭት ሰብኣዊ ቁልውላውን ንምክልኻል ብምሕሳብ ነዚ መሰል ዝፈቅድሎም ከም ዝነበረ ዝከር እዩ እንተኾነ እቲ ኣብተቲ ውሽጣዊ ድሕነት ጸሓፊት ነበር ክሪስቲ ኑየም ዝነበረ ናብ ሃገሮም ዝምለሱ ኢትዮጵያን ድሕነቶም ኣብ ሓደጋ ዘውድቕ ኩነታት የለም ብምባል ኣብ ዝሓለፈ ወርሒ ታሕሳስ نتعبا خمسة العلو أفريقيا نيريو نزوسانة بمقام استفلاليو إثيوبيان أفريكان كوميتي تجزرن استبالت النافع كس زمسوتو خونو خلو دانيا مرفون إذا أسر حزي حقاو مسح زي تختلي بمبال أبز على فور حميازانة توسانة بجزاونت أجدو مبارو تجلسو لعلوا بيت فردي دحر توسانة معلافوجن مرفونو عوا إثيوبيان ملعت تحيز نبرة مدب زعقت إزاز العلو التدانيا خلو تماسا لخصتاتون ودو أوكا أنت جبرة وتم كسس تجنة ناي DHS سجمتي أب حمشاي من محدار حق منجستي أمريكا استقامته اللواء عليه زت حسي بمبال كسم كقتلو فقيدو مالو وتم كسس بوجنم أتم محدار أبي تبي زلوا هذا جنيا كونتات إيش كم زبالن زوسان زدما أب لعلت عدا ويون إيروبيان زي كونو محبر السب كابت هاجر كيس جو جزوها مثل عوا نايمت فاوفي أكان مخانو بتصنع يمقوت له طبقاتهم كسب حجة أبز قدايزي وقعوا ملاش كم ذهبوا تتصبصب يهبر تمالي دحر قطري أوردا 7 أندرتا دبدب أنتونوم كم تفتصم زفلت كوينو كباب الساعة 4 3 موباتات أبقشت دانديرا تدربيو تغنى زخون يكون قرأت كم زي بصحة تفليت الله حزب بزحي زنقص أصلو كبابي تفتيمو اسوانا أما حداري زوبادو بمبرا تقادالي كليل حجازي أبزهابو مبرهي اتدبداب كبا أنتونوف زعينتا جزاف نفاريت استدربي يخوينو فلي زبلو مسبيل نفاريت تدريبا زمصت مخانا قليتو استكبار جبنات كوينات زبلت محداري سيبيل أبز نبروس تجبر دبداب كم مخانو بتوسخ مسبيل نفاريت تدريبو مفصامو علم لخاو جبن مخانو أبريو حيل هوتس وهاب دقف سودان أب كتمانية له عب حيل كوماندو أوافيرو حيل تقطف دقف RSF نتختم خابز حزان ندحر أبرس ختما دبوب دارفور نيالا زعبيت التهم وتهدرون فتات كم جمرة نبرتينا عين مساخر قليتهم وتنوس وتهدروا ججلة نصراو السودان دحر زعته وخبيت كجت أول حتى كم تختشن إنسان سلسن كاليت زعبيت كتما سودان زغنت نيالا تقاطات إروايو أبز حلف ورهي مسات تخيدان سودان تاسيس نيالا رأس ختما نايت قلنا ومحدارو جيرو سيموايو بزح زعته غفلات حيلتات إليت أهدوتاتن دحنا كل تعمز جدده زي وحسن سرعة مملاسن نقطات تايسوم أب عبيت السجاتات قلفاو مسكلاو منقدي من محدراو وانا بيت صحفة توافيرهم طبق حلوان كتتل نكايروهم زلو عبير الله نبرتا أب عداقاتات منبر خبابيتات يونيفورم زلوبو سفوليات كوماندو مسدورات مكاين تعجبهم
ሰፊሕ ስርሒት ውሽጣዊ ከተማ የካይዱ ኣለው። ዕጥቃዊ መካይን ትማል ሰሉስ ንግሆ ኣብ መላእታ ከተማ ኣብ ዝርከቡ ዓበይቲ መስቀላዊ መንገዲ ጽኑዕ ምፍታሽ ከም ዘካየደ ነበርቲ ሱዳን ትሪቡን ሓቢሮም። ዝተርእየ ስርሒት RSF ንነጋዶ መራሕቲ ተኸባብን ዕላማ ዝገበረ ማዕበል ጭውያ ዓመፅን ስዒቡ ምዃኑ ዝሓበረ ምንጭታት ብሄር ዝተዳፈፈ ዓመፅ ዘመተን ከምኡውን ኣብ ርክባ ሳተላይት ስታርሊንክ ከቢድ ገደብን ዘስዓበ ምዃኑ እቲ ዜና ሓቢሩ። ምንጭታት ተኸባቢ ከም ዝሓበርዎ እቲ ወፍሪ ኣብ መራሕቲ RSF መሐመድ ሓምዳ ዳጋሎ ብመስረር ዘውረዶ ትእዛዝ ምዃኑ ተገሊጹ። እቲ ጀነራል ብዘውረዶ ትእዛዝ ምቁፅጻርን ልዕሊ 300 ዘይተመዝገባ ናይ ውግእ መካይን ክምንዝዕ እዩ። ዳጋሎ ኣብ ቀረባ እዋን ኣብ ሜዳ ሆስፒታላት ምስ ውግኣት ኣባላትን ንህዝቢ ተራእዩ ምንባሩን ነቲ ምፅራይ ፀጥታ ብቐጥታ ንምክትታል ኣብ ኒያላ ከም ዘሎ ብሰፊሑ ይእመን። ብተወሳኺ ኣብ መላእ ሱዳን ዝካየድ ዘሎ ግጭት ኣብ ዝቕፅለሉ ዘሎ እዋን ኣብ ግዛኣት ሰሜን ኮርዶፋን ሰሜናዊ ኒያላን ሰላማውያን ሰባት ይቕተሉን ብኣሽዓት ዝቑፀሩ ድማ ካብ ገዝኦም ይሃድሙ ይግደዱ ከም ዘለው ቤት ጽሕፈት ምውሃድ ሰብኣዊ ጉዳያት ሕቡራት ሃገራት ብ18 ነሓሰ ዓቢሩ። ሰበስልጣን ግዛኣት ሰሜን ኮርዶፋን ኣብ ዝሃቦ መግለጺ ብ14 ነሓሰ ኣብታ ርእሲ ከተማ ግዛኣት አልኦቤዶ ንደቡባዊ ምዕራብ እትርከብ ከተማ ኦምድርማን ዝተኻየደ ግጭት ልዕሊ 10 ሰባት ከም ዝሞቱን ካልኦት ድማ ከም ዝቆሰሉ ተሓቢሩ። ኣብቲ ብ14-15 ነሓሰ ዝተኻየደ ግጭት ልዕሊ 4200 ሰባት ካብ ኦምድርማን ከባቢኣን ከም ተመዛበሉ ኣህጉራዊ ውድብ ስደተኛታት ገሊጹ። ኣብ ሰሜን ኮርዶፋን እናወሰኸ ዝኸይ ዘሎ ዘይምርግጋእን ንፀዓታት ረድኤት ኣዝዩ ዕንቅፋት ብምዃኑ ሰብኣዊ መሻርክቲ ኣብዚ እዋን እዚ ምስ ለበዳ ሕማም ሸሮኽ ዝቃለሱ ዘለው ከባቢ ኣልማዝሩ ንጥፈታት ደው ከብሉ ደሪኽዎም ኣሎ። ኣብ ግዛኣት ሰሜናዊ ኒል ኣብ ዝሓለፈ ሰሙን ኣብ ከተማታት ጋይሳንን ኩርሙክን ኣብ ከባቢአን ዳግማይ ግጭት ኣብ ዝተላዕለሉ ኣሳት 540 ሰባት ከም ተመዛበሉ እቲ ትካል ሓቢሩ። ቤት ጽሕፈት ምውሃድን ሰብኣዊ ጉዳያት ሕቡራት ሃገራት ኩሎም ተዋጋእቲ ወገናት ንሲቪላትን ሲቪላዊ ትሕተ ቅርጽን ብምሕላው ኣህጉራዊ ሰብኣዊ ሕጊ ከኽብሩን ኣብ ርእሲኡ ድማ ቅልጡፍ ውስኑን ዕንቅፋት ዘይብሉ ሰብኣዊ ምብጻሕ ክፍቀድ ጻውዒት ኣቕሪቡ። ኣብ ወረዳ ወጀራት ዒስራ ዓዲ ጣብያታት ሰንዓለን ገቲን ብዝተኸሰተ ከቢድ ድርቂ ህይወትን ነበርትን ጥሪት ኣብ ኣዝዩ ኣስጋኢ ኩነታት ከም ዝርከብ ተገሊጹ። ኣብታ ወረዳ ዘሎ ህፁፅ ኩነታት ብሃኣስ ክግለጽ ከሎ 7229 ሄክታር ጠቕላላ ተሓራሲ መሬት ወረዳ ወጀራት ዒስራ ዓዲ እቲ 3251 ሄክታር ብስእነት ዝናብ ሙሉእ ከም ዝሓረረ ተፈሊጡ። 2583 ሄክታር ብሰንኪ ምድራቑ ንምግልባጥ ደጊምካ ንምሕራስ ዝሕሰብ ዘሎ መሬት እዩ። ኣብቲ ዞባ ካብ ዘለዋ 80 ጣብያታት 27 ጣብያታት ጣብያ ሰንዓለን ገትን ሓደ ካብተን ፈፂመን ዝናብ ዘይረኸባ ብፅኑዕ ዝደራቐየን። ፕረዚደንት ኣሜሪካ ዶናልድ ትራምፕ ኢራን ኢዳ ክትህብ ፃውዒት ኣቕሪቡ። ዶናልድ ትራምፕ ኣሜሪካ ምስ ኢራን ዝተፈረመ ስማዕ ከም ዘይናውሖ ኣፍሊጡ። እቲ ኣብ መንጎ ዋሽንግተንን ቴህራን 60 መዓልታት ዝተኣወጀ ስማዕ ምቁራፁ ዝሓለፈ ሰኒ ተፈሊጡ ነይሩ እዩ። ኢራን ስዕረት ክትቅበል ኣለዋ ብምባል ዘፈራርሐ ፕረዚደንት ኣሜሪካ ዶናልድ ትራምፕ ኣሜሪካ ሎማ ኣብ ኢራን ላዕለዋይ ኢድ ሒዛ ኣላ ዝብል እምነት ከም ዘለዎ ተዛሪቡ። ትራምፕ ኣብ ልዕሊ ኢራን ዝወሰዶ ሓደገኛ መርገፂ ንቴህራን ዓወት ዘይብሉ ሓሳብ ጥራይ ከም ዝኾነ ይግለጽ ኣሎ። እቲ ፕረዚደንት ሃገሩ ምስ ሓለዋ ሰውራ ኢራን ትዘራረብ ከም ዘላ እኳ እንተገለጸ ሓለዋ ሰውራ ኢራን ግን ምስ ምምሕዳር ትራምፕ ዝኾነ ይኹን ዝርርብ ከም ዘየለ ነፂግዎ። ትራምፕ ኢራን ሙሉእ ኢዳ ክትህብ ዘቕረቦ ጻውዒት ብወታደራዊ ክኢላታት ተነቒፉሎ። ብሰንኪ ኣብ ዓውደ ውግእ ዘሎ ኩነታት ብጌጋም ሕሳብ ናይ ረኣያ እዩ ይብሉ። ብኻልእ ወገን ኢራን እውን ዲፕሎማሲ እንተዘይተሰሪሑ የሄርሙስ ሙሉእ ንምቁፅጻር ሓደገኛ ስጉምታት ክትወስድ ምዃና ኣፈራሪሓ ኣላ። ብተወሳኺ ኣሜሪካ ኣብ መንጎ እስራኤል፣ ቱርኪ፣ ሶርያ ናይ ምርዳእ ኣገባብ ንምትካል ትሰርሕ ከም ዘላ ፍሉይ ልኡኽ ኣሜሪካ ሶርያ ቶም ባራክ ገሊጹ። ኣብ ቱርክ ኣምባሳደር ኣሜሪካ እውን ዝኾነ ባራክ ቱርክ ብዛዕባ መጥቃዕቲ እስራኤል መጠንቀቕታ ከም ዘይተዋህባ ከም ሳዕቤን ድማ ነፋሪት ናብ ሰሜን ገጻ ክትከይድ ከም ተዓዘበትን ስለዚ ድማ ብዝግባእ ናይ ገዛእ ርእሳ ምላሽ ከተዳሉ ትኽእል እያ ነይራ ይብል። ነዚ ኩሉ ዝኽእል ወታደራዊ ዲፕሎማሲ ብምጥቃስ ባራክ ንሮይተርስ ኣብ ዝገብሮ ናይ ቴሌፎን ቃለ መሕትት ምስጋና ይግብኦም ህድኣትን ርእስታት እቲ ኩነታት ዝያዳ ከይበላሾ ክከላኸልዎ ክኢሎም ኢሎም። ቱርክ ነቲ እስራኤል ኣብ ሰሜናዊ ምዕራብ ሶርያ ኣብ ዝርከብ መደበር ኣየር ኣቡ ኣልዳዋር ዘካየደቶ መጥቃዕቲ ኮኒና እኳ እንተነበረት ብዛዕባ ኩሉ ዝኽእል ኣገባብ ምፍታሕ ግጭት ሓዊሱ ተወሳኺ ርእይቶ ኣይሃበትን። ምስ እስራኤል ዝነበራ ዝምድና ድሕርቲ ብሓማስ ዝምራሕ ብ7 ጥቅምቲ 2023 ተፈጸመ መጥቃዕትን ስዒቡ ዝመፀ ኩናት ጋዛ ፈሪሱሎ። ካልኣይ ዝዓበየ ሰራዊት ኔቶ ዘለዋን ኣብዚ ወርሒ እዚ ምስ ፓኪስታን ስዑድ ዓረብን ናይ ሓድሕድ ምክልኻል ስምዕ ዝፈረመት ቱርኪ ሓንቲ ካብተን ቀንዲ መሓዙት ፕረዚደንት ሶርያ ኣሕመድ ኣልሻራ ኮይና ኣላ። እስራኤል ኣብ ልዕሊ ማዓስከራት ኣየር ሶርያ ዘካየደቶ መጥቃዕቲ ትክክለኛ ይኹን ኣብ ዘይቦትኡ
ቱርክ ኣብ ቀረባ እዋን ኣብቲ መደበር ህላዋኣ ክዕቢ ይኽእል እዩ ዝብል ኣረኣያ ዘንፀባርቕ ይብል ባራክ ነቲ ናይ ቱርክ ስምምዕ ብምጥቃስ እዚ ድማ እስራኤል ሶርያ ቱርኪ ዘሳተፈ ናይ ምፍታሕ ግጭት ኣገባብ ከም ዘደሊ ዘጉልሕ ኢሉ እዚ ንመጻኢ ጉጉይ ይርክብ ንምክልኻል ብንጥፈታት ንምስራሕ ንስራሓሉ ዘለና ነገር ይብል ሶርያን እስራኤልን ኣብ ትሕቲ ትእዛዝ ፕረዚደንት ሶርያ ኣሕመድ ኣሻራ ዝነበሩ ሓይልታት ዓመፂ ንኣሳድ ካብ ዘውድቕዎ ንድሓር ሓያሎ ዙርያታት ምምዝባልን ደባት ተኣካይደን እኳ እንተነበራ ኣብ ስምዕ ግን ኣይበፅሓን ዩክሬንን ሩስያን ኣብ ነንሕድሕደን ተኸታታሊ መጥቃዕቲ ነፈርቲ ኣብ ዝፈፀማሉ ሓያሎ ሰባት ከም ተቐትሉ ማዕከናት ዜና ሎሚ ረቡዕ 19 ነሓሰ ሓቢረን ሰራዊት ዩክሬን ሞስኮ ወራር ካብ እትጅምር ንድሓር ኣብ ልዕሊ ሩስያ ዝዓበየ መጥቃዕቲ ሰብ ኣልቦ ነፈርቲ ብምክያድ ኣብ ውሽጢ 2 መዓልታት ጥራይ ልዕሊ 800 ሰብ ኣልቦ ነፈርቲ ከም ዝወንጨፈ ፀብፀባት ትሕብሩ ዩክሬን ለይቲ ብዝፈፀመቶ መጥቃዕቲ ሰብ ኣልቦ ነፈርቲ ኣብ ልዕሊ ኦንላይን መጋዘን ዕዳጋ ሩስያ ዊልድበሪ ዕንወት ኣብፅሓ በዚ መጥቃዕቲ ቁፅሮም ዘይተገልፀ ሰባት ከም ዝቆሰሉ ፀብፀባት ኣሶሼትድ ፕረስ ይሕብር ምክልኻል ኣየር ሩስያ መብዛሕትአን ካብተን ዘውደቐተን 791 ሰብ ኣልቦ ነፈርቲ ዩክሬን ከም ዘውደቐት ልዕሊ 600 ካብአን ናብ ዞባ ሞስኮ ገፀን ከም ዘምርሓ ገሊጹ ሩስያ ምላሽ ኣብ ዝሃበትሉ ኣብ ሰሜናዊ ምብራቅ ዩክሬን ኣብ ዝርከብ ዞባ ካርኪቭ ብሚሳይላት መጥቃዕቲ ብምክያድ ብውሑዱ 10 ሰባት ክሞቱ ከለዉ ካልኦት 17 ድማ ቆሲሎም ዩክሬን ኣብ ውሽጢ ሃገር ዝፈርያ ብርሑቕ ዝቆፃፀረ ሰብ ኣልቦ ነፈርቲ ተጠቂማ ኣብ ልዕሊ ህዝቢ ሩስያ ፅልዋ ብምሕዳር ንፑቲን ኣብ መስርሕ ዝርርብ ሰላም ክኣቱ ኣላይ ዘበለ ፀቕጢ ትገብር ከም ዘላ ይንገር ሓይልታት መንግስቲ የመን ኣንጻር ዕላማታት ሑቲ 133 ስርሒታት ከም ዘካየደ ተገሊጹ እቱኣት ሓይልታት መንግስቲ የመን ዓእምን መርገፅን ጉጅለታት ሑቲ ዕላማ ብምግባር ኣብ ውሽጢ ዝሓለፉ 24 ሰዓታት 133 ወታደራዊ ስርሒታት ከም ዘካየደ ብ18 ነሓሰ ገሊጹ ኣፈኛ ሓይልታት መንግስቲ ኮሎኔል ማጂድ ኣልናዝሊ እቲ ስርሒታት ንምንጪ ስግኣት ሑቲ ንምድኻም ከም ዝኾነን ሮኬት መዳፍዕን ሰብ ኣልቦ ነፈርትን ከም ዝተጠቐሙ ገሊጹ ኣብቲ ዝተዋደደ ወፍሪ ኣብ ግንባር ዝዓረዳ ኣሃዱታት ከም ተሳተፋ ወሲኻ ሓቢሩ ወታደራዊ መግለፂ እቲ መጥቃዕቲ ወታደራዊ ትሕተ ቅርፅን ሑቲ ብምፍራስ ኣብ ዝተፈላለዩ ዞባታት ውግእ ንዝርከቡ ተጻበእቲ ባእታታት ንምጓዝ ዝዓለመ ምንባሩ ፀብፀባን የመን ኦንላይን ይሕብር ብተወሳኺ ስዑድ ዓረብ ኣብ የመን ሰሜናዊ ምዕራብ ኣውራጃ ሰዓዳ ኣብ ዝርከብ ባቂም ዝተባሃለ መንበሪ ኣባይቲ ዕላማ ዝገበረ ደብዳባት ምፍፃማ ኢስላሚክ ታይምስ ብ18 ነሓሰ ፀብፂቦ ቅድሚ ኢሉ እውን ኣብ ምዕራብ ሰዓዳ ኣብ ዝርከብ ገጠራት መጥቃዕቲ ከም ዝፈፀመ እቲ ሓበሬታ የረድእ እቲ ካብ ወርሒ ሓምለ ኣትሒዙ ኣብ ልዕሊ ኣህጉራዊ ማዕርፎ ነፈርቲ ሰንዓ እተገበረ መጥቃዕቲ ከምኡውን ኣብ ልዕሊ ህዝቢ የመን እተነበረ እፅዋ መጥቃዕቲ ስዑድ ዓረብ ሓይሉ ይቕፅል ከም ዘሎ ዘመልክት ምዃኑ ተሓቢሩ ከም ግብረ መልሲ ድማ ኣጥዋት ሓይልታት የመን ኣብ ውሽጢ የመን ኣብ መሬት ስዑድ ዓረብን ዝወሰድዎ ስጉምታት ቀፂሎም ኣለዉ ክቡራት ተዓዘብትና ናይ ሎሚ ነበረ መደባትና ነዚ ይመስል ቁጥፉን እዋናውን ሓበሬታ ክትረኽቡ ላይክ ሼር ኮመንት ሰብስክራይብ ክገብሩ ብኽብሪ ዕድም ሰሰናይ